ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ደሓና ዲኹም? ናብ ናይ ሎማዓንቲ ቪድዮ እስከ ሒዘኩም ክሰግር ኣርእስተ ጉዳያት ኣቐድም ኣቢለ ክነግረኩም። ኣብ ኢትዮጵያ ብሉጽ ናይ ቲክቶክ ቤስት ኮንተንት ክሪኤቲቭ ኣዋርድ 2025 መን እዩ ክወስዶ ዝብል ንብዙሓት ሰባት ዘዘራርብ ዘሎ ዛዕባ እዩ ኮይኑ ዘሎ ማለት እዩ። ኣዶናይ! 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 ኣዶናይ ነው። ኣዶናይ። በጣም ነው የምትመቸኝ። 3 ሚሊዮን ልንገባ ነው። 3 ሚሊዮን ልንገባ ነው። ዋው፣ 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 ዋው። ያ! ዋው! ስለዚ ብዙሓት ሰባት ነናይ ባዕላቶም ሓሳብን መርገጽን ሒዞም እንትካትዑ ንሰምዕ ኢና። ኣብ ክልቲኡ ቦታታት ካብ ዝወዳደሩ ዘለዉ ዓበይቲ ተወዳደርቲ እንፈልጦም ሓንቲ ሓያት ናስር ትበሃል ወይ ከዓ ዩቲናስ ብልሙድ ኣጸዋውዓ፣ ጓል ኣንስተይትን ብፍላይ ከዓ ኣብቲ ክሪኤተር ኦፍ ዘ ይር ማለት እቲ ካልኣይ ከዓ ኣዶናይ እዩ ማለት እዩ። ስለዚ ኣብዚ ጉዳይ እዚ የልዒሉ ብዙሓት ሰባት ንኣዶናይ ክወስዶ ድልየት ኣለዎም፣ ዩቲ ክትወስዶ እውን ድልየት ዘለዎም ሰባት ኣለዉ። ኣብዚ ጉዳይ እዚ የመልኪቱ ድማ ገለገለ ሰባት ናብ ብሄራውነት ናብ ገለገለ ስለ ዘተሓዝዎ ሲ ብስሩ እውን ብደረጃ ዓበይቲ ሸዋት ክዝረበሉ ጀሚሩ ስለ ዘሎ እንታይ እዩ እቲ ጉድ ዝብል ንእግረ መንገድና ዳህሳስ ክንገብረሉ ኢና። ዶክተር ኣብይ ዓሰብ ይግባኣና እዩ ብዝብል ከም ሓዱሽ ምልዓል ብምጅማሩ ንስኻ እንታይ ርእይቶ ኣለካ ተባሂሉ ዝተሓተተ ብርሃነ ገብረገርግስ ልፍዓተይ ተስፋ ንብዙሓት መምሃሪ ክኸውን ዝኽእል ወይ ድማ መእረምታ ክኸውን ዝኽእል ሓደ ዘረባ ተዛሪቡ ኣሎ። እቲ ጉዳይ ንሱ ብዛዕባ ቀይሕ ባሕሪ፣ ብዛዕባ ዝመጽእ ሓደጋታት እውን ኣመልኪቱ ዝተዛረቦ ዘረባ እዩ። ክትሰምዕዎ ድማ ኢኹም። ድሮን መጥቃዕቲ ተፈጺሙ ካብ ዝብል ብርክት ዝበሉ ሰባት ርእይቶ ክወሃብ ገለገለ ሰሚዕና ኢና። ብፍላይ ከዓ ሃይለ ደደቢት ማለት እዩ። ብሰናይ ንግህኡ ነዚ መጥቃዕቲ ድሮን ከም ሓድሽ ዜና ገይሩ ዘጊብዎም። ነዚ ጉዳይ እዚ ኣመልኪቱ ዶክተር ደብረጽዮን እዋናዊ መግለጺ ሂቡ ኣሎ። በቲ ጉዳይ እዚ ዝምልከት ብስሩ እውን ምስ ተፈጻምነትን ኣፈጻጽማን ስምምዕ ፕሪቶርያ ማለት እዩ። ተጋሩ እስራት ካብ ኤርትራ ምስ ተፈትሑ ኣብዚ ማሕበራዊ ሚድያ ብርክት ዝበሉ ሕቶታት ተላዒሎም ኣለዉ። ብፍላይ ንኣወል ስዒድ መልእኽቲ ተሰዲድዎ እዩ። ካብ ውሽጢ ኤርትራ ድማ ሓበሬታ ተዋሂቡ ኣሎ። ክትሰምዕዎ ኢኹም። እዚ ናይ ሎማዓንቲ ሓበሬታ ኣሕጽር ኣቢለ ንዓኻትኩም ዘቕርበልኩም ከዓ ሽደን እየ ዝበሃል ካብ ሽደን ሪኣክትስ ዋን። ንስኻትኩም ነዚ ቻነል እዚ ሓደሽቲ ከም ዝኾንኩም ኣይጠራጠርን። ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ዘብጻሕኩሞ ቻነል እዩ። ሕጂ እውን ብተመሳሳሊ ከምኡ ግበሩለይ ክብለኩም እየ ዝደሊ። ነባራት እንድሕር ደኣ ኮይንኩም ድማ ሃናጻይ ርእይቶ ክትቡኒ ይምሕጸነኩም። ብርሃነ ኪዳነ፣ ኣታ ስማዕ ሃይለ ለሚንካ ክትጽመድ ኣወል እንታይ ድዩ ዝበለካ? ከመይ ዝብሉኻ ኢኻ ወደይ? ኢልዎ ኣሎ ማለት እዩ ንሃይለ ደደቢት። ለሚነ እንተ ዘይተጸመድኩ ዝብል ዘረባ ሃይለ ደደቢት ኮሸምሸም እዩ ክብሉ ብዙሓት ሰባት ገሊጾም ኣለዉ። ኣብቲ ናይ ሎማዓንቲ ቪድዮ ትረኽቦ ኢኹም። ዌልካም። Welcome to Shidden Reacts One. 3 ሚሊዮን ልንገባ ነው። 3 ሚሊዮን ልንገባ ነው። ዋው፣ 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 ዋው። ያ! ዋው! እቶም ዘይመረጽኩም ምረጹ። በዚ ኣጋጣሚ ብዙሓት ኤርትራውያን ኣብ ቲክቶክ ትድግፍዎ ኣለኹም፣ ይሪኦ ኣለኹ ናትኩም ቪድዮ ማለት እዩ። ንፉዓት ደግፍዎ። በሁለቱ ተወዳዳሪዎች መካከል ያለው የነጥብ ልዩነት እጅግ በጣም የተቀራረበ። I am, excuse me ኢለኩም ኣለኹ። I am with ኣዶናይ። ስግጥ ወረገ፣ ስግጥ ጫሕ እምበር ትብል እዛ ዓለም ደኣ ከምኣ። ኩላትና ንኣዶናይ ክንመርጾ ኣለና። ወንድማችን ኣዶናይ። ኣብዚ ናይ ኣዶናይ ሓውና ኣቲና ኩላትና ንዕኡ ቮት ንምረጸሉ። መኪናው መጣ ቀረ ቤቲ ምን ያደርጋል? ምክንያቱም አለሽ ተብሎ አለሽ አይደለ? የክራይ ነው እንዴ ወንበር ላይ ቆሞ? የክራዩ በራስ ይተካል። ሰይፉ እካ! ሰይፉ እካ ክሰቶ ሴት! እገድልሃለሁ ሰይፉ ፋንታሁን። እመቤቴን ቮት ትገብርዎ ትኽእሉ ኢኹም። ብብዙሕ መንገዲ ትሕግዝዎ ትኽእሉ ኢኹም። ሓራይ፣ ብዙሓት ሰባት ንኣዶናይ ቮት ክትገብርዎ ትኽእሉ ኢኹም፣ ብብዙሕ መንገዲ ክትሕግዝዎ ትኽእሉ ኢኹም። እንተኾነ ግን ንሱ ኢትዮጵያውያን እዮም ሓጊዞም ናብዚ ጉዳይ ዘብጽሖሞ። ስለዚ ሕጂ እውን ንሱ ከዓ ጻውዒቱ ንኢትዮጵያውያን እዩ፣ ንዓኻትኩም ዝጸውዐ ዝኾነ ይኹን ኣካል ዋላ ሓደ የለን። ሕጂ እውን ብተመሳሳሊ ክትሕግዝዎ ከም እትኽእሉ ደኣ እምበር ካሊእ ነገር ሲ ፍሉይ ትዛረቡ ዘለኹም፣ ብፍላይ ከዓ ትግራዋይ ስለ ዝኾነ ከምዚ ጌርና፣ ከምዚ ጌርና ዝብል ዘሎ ዝብሉ ርእይቶ ዝህቡ ሰባት ኣለዉ። ዌል፣ ኣነ ብክልቲኡ ገጽ ሓቂ ክነግረኩም ማለት እዩ። ነብሲ ኣይተዳሉን ኢሎማ። ምምራጽ ንኣዶናይ እየ መሪጸ። ኣቕልል ኣቢለ ዝነግረኩም ማለት እዩ። ንምንታይ እየ መሪጸዮ? በቲ ሕጂ ዝሰርሖ ኣብ 2025 ዝገብሮ ዘሎ ንጥፈት፣ ብፍላይ ከዓ ዳርጋ ኣብ ዝኾነ ኣዋርሕ ጀሚሩ ዝሰርሖ ዘሎ ነገርን እቲ ንብዙሓት ዘተባብዖ ዘሎ ጉዳይ ነመልኪቱ እዩ ማለት እዩ። ሓያት ጓል ክላሰ እያ። ኣብ ዝሓለፉ ዓመታት ክትምረጽ እውን ዓብዪ ባህጊ ነይሩኒ ማለት እዩ። ሓያት ናስር ጓል ክላሰይ ሓቢርና ተማሂርና ማለት እዩ ኣብ ዩኒቨርሲቲ። ብዝኾነ ግን ብጣዕሚ ጽቡቕ ጸባይ ኣለዋ፣ ደስ በሃሊ ኮንቴንት ኣለዋ፣ ብጣዕሚ ደስ በሃሊት ቆልዓ። ዌል፣ ክትምረጽ እውን ድሌት ኣለኒ ኣነ ማለት እዩ። ብስሩ እውን ስለ ዘይትምረጽ ኣይኮነን፣ ግን ምርጫ እንድዩ፣ ዝበለጸ ዝበለጸ ኢኻ ትመርጽ። ኣነ ባዕለይቱ ዝመርጾ ዝኾነ ይኹን ሰብ ከዓ የብለይን። ንተጋሩ ኣሕዋተይ ክሕግዝ እየ ገለገለ ዝብል ሰብ ከምኡ ዓይነት ምርጫ ክመርፅ ከም ዝኽእል ትማሊ ምስ ሓደ መሓዛይ እውን ብጣዕሚ ንውሕ ዝበለ ክትዕ ገለ እንዳገበርና ውዒልና ነርና በቲ ጉዳይ እዚ። እንተኾነ ግን ኣነ ትግራዋይ ስለ ዝኾነ ዘይኮንኩ ዝመርፆ ሲ ስርሑ፣ እቲ ፅቡቕ ስርሑ እንድሕር ዳ ርእዮ፣ ንኣብነት ኣዶናይ ጥራሕ ኣይኮነን፣ ዳናይ እውን ብተመሳሳሊ እንዳመርሐ እዩ ዝርከብ። ብጣዕሚ ደስ ዝብሉ ቆልዑ ኣለዉ ካብቲ ኮሚኒቲና ዝወፁ ማለት እዩ። እዚኣቶም ኣብቲ ዘሎ ናይ ቲክታክ ስፌር ኣትዮም ከዓ ወይ ከዓ ኣትሞስፌር ኣትዮም ከዓ ፅቡቕ ዝኾነ ውፅኢት የምፁ ስለ ዘለዉ ብጣዕሚ ደስ ይብለኒ። ካልኦቶም እውን ብካሊእ መዳይ ዝመረፅክዎም ብጣዕሚ ብሉፃት ኮንተንት ክሪኤተርስ ኣለዉ። ኤኒወይስ ምረፁ ንስኻትኩም፣ ንደስ ዝበለኩም ከዓ ክትመርፁ። ንኣዶናይ እንተመሪፅኩም ግን ኣነ ምክንያቱ ንኣዶናይ ስለ ዝመረፅኩ ማለት እዩ ደስ ይብለኒ። ምክንያቱ እቲ ሕጂ ዝሰርሖ ዘሎ ነገር ኣዝዩ ንደቂ ሰባት ዘተባብዕ ስለ ዝኾነ፣ ምሃብ ከዓ ፅቡቕ ስለ ዝኾነ፣ እንዳሃበ ካብ ጎደና እንዳልዓለ ዝነኛታትን ፌመሳትን እንዳገበሮም ስለ ዝርከብ፣ ዝናን ፌምን ከዓ ብቐሊሉ ስለ ዘይርከብ ማለት እዩ። ፅቡቕ እዩ፣ ፅቡቕ ከምዚ ዓይነት ነገር። ዩቲዩብ ብተመሳሳሊ ክትመርፁ ድሌት ዘለኩም ክትመርፁ ትኽእሉ ኢኹም። ዌል ሰይድ። ቮት ይገበረልኩም ቪድዮ ትሰርሑ ትኽእሉ ኢኹም። እምበይ እዚ ኸዚ ሰዓት ትገብርዎ ኣለኹም ነገር እዚ ትግራዋይ ስለ ዝኾነ ከምዚ ገይሩ ወሲቡ ፋንታሁን ምናምን ገለ ኢልኩም ቀስቂስኩሞ እኒኹም ነገር ኣነ ብግለይ ደስ ይብሊ። ምክንያቱም እዚ ቆልዓ እዚ ደረጃ እዚ ንክበፅሕ ተጋሩ ይኮና ኣብዚ በፂሕናዮ። እዚኣ ሓቂ ንናገር ተተባሂላ 2.9 ሚልዮን ፎሎወር እኒአዎ። ትግራዋይ 200,000 እኳ ይኾን። ኢትዮጵያውያን እዮም ፎሎው ኢሎሞ። ኢትዮጵያውያን እዮም ደረጃ ኣውፂሖሞ። እዚ ቮት ተገይርዎ እኒኦ ቁፅሪ 90 ፐርሰንት ናዮም እዩ። ንሕና ትማሊ ንግሆ በቃ ካብ ውጭ መፂኡ ትናገሮ ተሎ ኣብ ዝኾነ ዩቲዩብ ቀሪቡ ዝተናገሮ ነገር ደቅና ስዲ ሰደልና ዶ ሕማቕ ነገር ኣምሂርሎም ዶ ስነ ስርዓት የብሉ ዶ ገለ ኢልኩምስ ክንደይ ትፀርፎ ነበርኩም ሰባት ኢኹም ኸዚ ተሽቃውጡ ኣለኹም። ኸዚ ኣብ መንገዲ ሰብ ላልዕለ ይፈምስ ኣሎ ሰሚዕኹም ኢኹም ከምዚ ኢልኩም ተሽቃውጡ ኣለኹም። በይ እዚ ቆልዓ እዚስ ኣብዚ ደረጃ እዚ ንክበፅሕስ ኢትዮጵያውያን እዮም ሓጊዞሞ፣ ኢትዮጵያውያን እዮም ኣብዚ ኣውፂሖሞ ብስሩ። እሱ ባዕሉ ለብግሉ ሓንቲ መዓልቲ ኣፉ ኣውፂኡ ከምዚ ትግራይ እየ ምናምን እየ ገለ ኢሉ ነፃፂሉ ተናጊሩ ይፈልጢ። ዘረኝነት ይፈልጢ። ወዲ ከተማ እዩ፣ በቃ ኢትዮጵያዊ እየ ኢሉ ብሃሙለ እዩ ብስሩ። ሓንቲ ትብላዕ ልስተ ልቕመስ ለይብሉ ህዝቢ ልሃለዮ ኣብ መንገዲ ዝፀንሖ ዝተቸገረ ሰብ ልሕግዝ ካብ ዘረኝነት እውን ነፃ ኮይኑ በቃ ንፁህ ኣእምሮ ስለለዎ እዩ ዝቆልዓ። እታ ወደይ የትግራዋይ ዲኻ? ልምንታይ ኢኻ ናይዞም ተጋደልቲ ሽምዓ እኳ ጌርካስ ለይት ፖስት? ልምንታይ ኢኻ ለይትናገር ናይ ተጋደልቲ ኢልኩም ትጥይቁኒ ሰባት ዝመልሲ ዝለዓኹም እዩ። ኣነ ናይ ተጋዳላይ ሽምዓ ወይም ደሞ ናይቶም ተሰውኡ ተጋደልቲ ሽምዓ ወይም ደሞ ፎቶ ስለ ለውጻኹ ምንም ልጠቕሞ ወይ ልረብሖ ነገር የለይ። ሓንቲ ግልጺ ኮይነ ክነግረኩም፣ ከም ተጋሩ ችግርና ከዓ እዚ እዩ። በተለይ ዲያስፖራ ማለት እዩ፣ ኣብ ውጭ ዓዲ ለለኹም ተጋሩ፣ እዚ ፕሮፋይል ፒክቸርኩም ጌርኩሞ ለለኹም ሽምዓታት እንደገና ድሕሪ ክልተ ሰሙን ድሕሪ ወርሒ ከም ተጥፍኡ እርግጠኛ እየ። ላብ ናይ ባዕልኩም ህይወት ሙቭ ኦን ከም ትገብሩ እርግጠኛ እየ። ኣነ ግን ከም ትግራዋይ መጠን እንታይ ልገብር ኣለኹ? ልባዕለይ የማዕብል ኣለኹ፣ ሃፍቲ ከምጽእ ይጽዕር ኣለኹ፣ ብልተኻእለኒ ዓቕሚ የንብብ ኣለኹ። ምእንታን እንታ ወዳ ልሰኣነት ኣዶ ካልኣይ ወዲ ክኾና፣ ኣነ ክጠምያ ተሎ ኣነ ከጽግባ ምእንታን። ህንደይ እኖታት እየን ሓደ ወደን ብገድሊ ስኢነን ሕዚ ብጥሜት ልሳቐያ ለለዋ። እስኹም ሽምዓ ፖስት ተልበልኹም፣ ሶሻል ሚድያ ወይ ኣነ ዓርከይ ወይ ኣነ ግዛዕ ኢልኩም ፖስት ተልበልኹም ይኾነት እዛ ነብሳ ትጸግብ። ኣዶናይ ኣነ ከም ሓደ ትግራዋይ ናይ ትግራዋይ ሳብስታንስ ኣይረኣኹሉን። እቲ ዝገብሮም ኣክቲቪስት ኣነ ኢትዮጵያዊ እየ ኢለ ተተሓስብ ልታ ቆልዓ እየ ዝመርጽ እምበር ለኣዶናይ ኣይመርጽን። እታ ቆልዓ ተቕርቦም ናይ ኮንቴንት ክሪኤቲቪቲ ኮንቴንት ኣለዋ፣ ጎበዝ እያ። እሱ ኢልና ንሕና ከም ትግራዋይ ስለ ዌል፣ ሕፅር ብዝበለ መልክዑ ትግራዋይነት ብበዓል ልፍዓተይ ተስፋ ማለት ብበዓል ብርሃነ ገብረ ገርግስ ትግራዋይነት ክግለፅ እንድሕር ደኣ ኮይኑ ኣንፃር ካልኦት ኮይንካ ኣብ ትግራይ ክትፅዋዕ ኣለካ። ኣንፃር ካልኦት ክትኮን ክትክእል ኣለካ ግዴታ ማለት እዩ። እዚ ሕማቕ ኣተሓሳስባ እዩ ብመሰረቱ። ሰልፍ ሴንተሪዝም እዩ ዝበሃል። ዓርስኻ ጥራሕ ማእኸል ብምግባርሲ፣ ዓርስኻ ማእኸል ምግባር እኮ ፅላእ ነገር ኣይኮነን፣ ግን ዓርስኻ ጥራሕ ኣነን ኣነን ብምባል ንባዕልኻ ሃይ ዝኾነ ሴልፍ ስቲም ነይሩካስ ተዋጋኻ እውን ልዕልቶም ካልኦት ሰሪዕኻዮ፣ ንስኻ ትውስን፣ ንስኻ ትብይን፣ ንኻልኦት ብዘየገድስ ኩሉ ግዜ እቲ ዋንጫ ንሕና ክንወስዶ ኣለና፣ ኩሉ ግዜ እቲ መሪሕነት ኣባና ክኸውን ክኽእል ኣለዎ፣ ኩሉ ግዜ እቲ ዕብለላ ናትና ክኸውን ክኽእል ኣለዎ፣ ንሕና ኢና ዝበለፅና ገለ እንዳበልካ ክትከይድ ማለት እዩ። ምንም ተምፅኦ ለውጥስ የለን፣ ንስኻ መረፅካዮ መረፅካዮ። ዝኾነ ኢልካ ተብሎ ነገር ኣይኮነን። ኣብ ሓቂ ምምስራት ፅቡቕ እዩ። እታ ቆልዓ ትሰርሖም ስራሕቲ ሓደሽቲ ነገራት ኣለዉ። ኮንቴንት ክሪኤት ትገብር እያ። ናይ ጥበብ። ከም ጨው ሕቐቕ። ንሱ ኸ እንታይ እዩ ዝሰርሕ ዝውዕል? ከም ጨው ተሕቐቕካ፣ ከም ጨው ሕቐቕ እየ ዝብለካ ኣለኹ ብሓፂሩ ማለት እዩ። ሕጂ ኣፀቢቕካ ንኽትሕሱ ኢልካ ኢኻ እምበር ብሓፂሩ ብዛዕባ ፅምዶ ይኹን ብዛዕባ ፖለቲክስ ይኹን ዘይዛረብ ስለ ዝኾነ ንስኻ ኣይትምረፅዎ ትብል ኣለኻ፣ ወይ ከዓ ክመርፅ ተትኸውን ነይረ ኣነስ ትብል ኣለኻ ማለት እዩ። ኮንተንት ክሪኤተር ማለት ባይ ኤኒ ሚንስ ፅቡቕ ስራሕ ብምስራሕ ኣብ ልቢ ህዝቢ ምእታው ማለት እዩ። This is content። ንኸይምረፅስ ምንቀይና ማለት። ክእለት እውን ኣለዋ። የስ፣ ኮንቴንት ክሬት ትገብር እያ፣ ቤስት ኣክተር እያ፣ ንሰባት እውን ትሕግዝ እያ። ኣዶናይ። ኣበይ ኢኻ ርኢኻያ ትሕግዝ ዩቲናስ? ኦፍ ኮርስ ትሕግዝ እያ፣ እፈልጥ ኣለኹ እንዴ። ግን ኣበይ ርኢኻ? ኣዶናይ ድዩ ዝሕግዝ? ብዝሕግዝ ዲኻ ደሊኻ? ኮንተንት ክሪኤት ይገብር እዩ፣ ንሰባት ይሕግዝ እዩ። ተወዲኡ በቃ። እቲ ምቕራብ ንምቕራብ ንዓይ እኳ ትቐርበኒ። ምሳይስ ክላሰይ ብሓደ ክላስ ኢና ተማሂርና እብለካ ኣለኹ። እቲ ምቕራብ ንዓይ ትቐርበኒ። ንስኻስ እንታይ ትፈልጥ? ኣበይ ትፈልጥ? ስኢሉ እኮ እዩ በቃ ህልወሳ። ሰባት ክሕግዝ እየ ኣነ ርእየ። እንታይ ክሬት ገይሩ እዩ? በላዕኹ፣ ሰተኹ፣ ቆልዓ ኣበልኩ፣ ኢቭን እቲ ዝጥቀም ቆልዓ ኣበልኩ። ጽምዶ ከውግዕ ነይርዎ ብዛዕባ ጽምዶ ንስኻ ክትመርጾ ተኾይንካ። ሰጊጥካ ተጻሚድካ ምስ ኣወል ስዒድ ፈሚስካ ኣለኻ ንስኻ ንባዕልኻ። ብዛዕባ ቀይሕ ባሕሪ ዝብሎ ዘሎ እውን ናይ ልሂቃን ኣምሓራ ሜንታሊቲ ብልተወሰነ መልክዑ ርድኢት ስለ ዘለዎ ምስ ባሕሪ ዝተተሓሓዘ ነገር ተልዒለሎምስ ከምፅኦም እየ እዩ። ሶ ሰባት ኣብ ዙርይኡ ንምዕሳል ዝገብሮ ምንቅስቃስ እዩ እዚ። ከም ናተይ ምናልባት ንሕና ለይንፈልጦ፣ ኣብቲ እዋን ኲናት፣ ኣብቲ እዋን ፅንተታዊ ኲናት ትግራይ መንግስቲ ኤርትራን መንግስቲ ኢትዮጵያን ናይ ባዕሎም ስምምዕነት ተዘይነይርዎም ማለት እዩ። ኣነ እዚ ክበካ እሞ እስኻ እዚ ትበኒ ዝብል ስምምዕነት ተዘይነይርዎም፣ ካብዚ ወፃእ ብዘሎ ኩነታት ኣብይ ኣሕመድ ዓሰብ ክሕዝ ተኾይኑ ሳልሳይ ኲናት ዓለም እዩ ዝለዓል። ናይ ዓለም ሕጊ እዩ ዝጠሓስ። ትርጉም ሉዓላዊነት፣ ትርጉም ዩናይትድ ኔሽን እዩ ዝጠፍእ። ትርጉም ሕጊ እዩ ዝጠፍእ። ዘይኸውን ነገር እዩ እዚ ብስሩ። እዚ ናይ ዩናይትድ ዓረብ ኤምሬት ገለ ኣጀንዳ ሒዝካ እሱ ኢልካ ሃለውለው ምባል ትኽክል ኣይኮነን እዩ። ብስሩ እውን ኣነ ከም ትግራዋይ ማለት እዩ ኢትዮጵያ ዓሰብ ክትውንን ኣይደልን። ኣነ ከም ትግራዋይ ሓደጋ እዩ ለኣና መፅነቲና እዩ። ኣይኮነን ዶ ዓሰብ ወኒና ብጅቡቲ ኪራይ ከፊላ ተምፅኦ መፅዋራት እኳስ ከመይ ትገብረና ከም ዘላ ስለ ንፈልጥ ማለት እዩ። ናይ ዕድመ ልክዕ ክባን ዕፅዋን ክንኣቲ ኣይንደልን። እንታይ ክኸውን ዝኽእል ቅድሚ ሕጂ ገሚተ ተዛሪበኩም እየ። ትማሊ እውን ብዙሓት ርእይቶታት ዝሃብኩምኒ ሰባት ኣለኹም። ተነፂላ ኣይትበል፣ ቅድሚኡ እውን ብሓባር ኣይነበረትን ዝበልኩምኒ። ኣይበሃል። ትኽክል ኢልኩም ኣለኹም። ግን 93 ከዓ ሙሉእ ብሙሉእ ማለት እዩ እቲ ወድዓዊ ነፃነታ ክትረክብን ክትእውጅን ዝኸኣለትሉ ኤርትራ ማለት እዩ። ኣብ ሰላም ናይ ጎረባብትና፣ ኣብ ፍቕሪ ናይ ሰላም፣ ኣብ ፍቕሪ ናይ ጎረባብትናን ኣብ ስኒትን ኣብ ራህዋን ዝርከብ ረብሓታት ስለምንታይ እታ ኤርትራዊት ኣደ ዘይተስተማቕሮ? እዚኣ ክትሓስቡላ ነይርኩም። ምስቲኦም ኮሚተ ናትካ ኮንካ ኣወል ስዒድ። ክልቲኦም ወገናት ብሓንሳብ ዝወፅሉ መንገዲ ክትደልዩ ነይርኩም። ንኽጥዕመካ ስራሕኻ ንኽተሳልጥ ጥራይ ግን ነቲ ናይ ትግራይ እሱር ኣውፂኻ ነቲ ናይ ኤርትራ እሱር ከኣ ኣብኡ ገዲፍካዮ፣ ወላ ሓንቲ መቐረት ኣይረኸብኩሉን ኣነ። እዚኣ እያ በቃ ንብዙሓት ሰባት ከኣ ኣናዲዳቶም ዘላ እዛ ጉዳይ እዚኣ ማለት እዩ። ከምዚ ትርእይዎ ዘለኹም እንድዩ። ብዲፕሎማሲ ስዒርና፣ ብሓቅነት ስዒርና፣ ብወላ ሓንቲ ብፍቕሪ እውን ስዒርና፣ ብፅምዶ እውን ስዒርና። ሕጂ ፅምዶ ካብ ውሽጢ ሃገርና ጥራሕ፣ ካብቲ ዞባና ጥራሕ ሓሊፉስ ምስ ኢጅፕትን ምስ ሶማልያን ተገይሩ ኣሎ። ደቂ ኤረ፣ ሱዳን ድማ ምሳና፣ ኩላትና ብሓንሳእ ኣለና። ወላ ሓንቲ ወስ ዝበለ ይጠፍእ ማለት እዩ እዚ ነገር። እሱራት ተጋሩ ኣብ ዝተፈትሕሉ እስኪ ንስማዓዮም። ኣብ ኣስመራ እዚ ከምቲ ዝበልካዮ መጀመርያ እቲ ሕጊ ኣኽቢርና ኢና ንኸይድ። ግን ሓንቲ ነገር ክንፈልጣ ግዜ ይቕይሮ፣ ግዜ እዩ ሒዙና። ሕጂ ንውልቀ ሰባት ኣይንኸስን፣ ንሓለፍቲ ኣይንኸስን ኢና፣ ንግዜ ኢና ንኸስስ። እቲ ዝተኣሰርናዮ ማእሰርቲ ግን ንኣና ጭንቀት ኣይኮነና። ምኽንያቱ ጥዑም ቤት ማእሰርቲ የለን። ግን ርእየና፣ ጽሬትና፣ ስራሕና፣ መደቀሲትና፣ ዋላ ሓደ ዝትንክፈና ነገር የለን። ሓደ ሓላፊ ክሳብ ሕጂ ከምዚኣ ኢሉ ጽንጽ ዓይንና እዩ ዝበለና ነገር የለን። ምኽንያቱ ካልኣይ ዜጋ ንኹን ቀዳማይ ዜጋ ንኹን ሓንቲ፣ ጸብሕና ሓንቲ፣ ጸብሕና ሓንቲ፣ መደቀሲና ሓንቲ። ስለዚ እንታይ የርእየካ እዚ? ከም ሓንቲ ኣካል ገይሩ ስለ ዝርእየና ንኣና እቲ ቤት ማእሰርቲ ንኣና የሐጉሰና። ምኽንያቱ እወ፣ ናይቶም ኣቦ ዘረባ ከም ዘለዎ ኣቦ ኮይኖም እዮም። ንብዙሕ ዓመታት ተኣሲሮም ከም ዝወፁ፣ 20 ገለመለን ዓማውታት ተኣሲሮም ከም ዝወፁ እዩ እቲ ሓበሬታ ዝነበረና፣ 24 ገለመለ ማለት እዩ። ኤኒወይስ፣ ብፅቡቕ እዩ ሒዙና ነይሩ፣ ማለት ብማዕርነት እዩ ጨቁኑና ነይሩ እያ እታ ዘረባ እሞ፣ ማለት ምንም ክትበሃል ኣይትኽእል። ብማዕረ ገይሩስ ጨፍሊቑ ሒዙና ነይሩ። ንበይንትና ግን ኣይኮናን ተገፊዕና ነይርና። ብዙሓት ግን ኣለዉ። ከምቶም ንሶም ተኣሲሮም ዝነበሩ ሕጂ ዝተፈትሑ፣ ካልኦት ከዓ ዘይተፈትሑ፣ ብተመሳሳሊ ኬዝ ዝተኣሰሩ ደቂ ዓዲ ኣለዉ እዮም። እዚ ምእንተ ጽምዶ ክበሃል ዝተገብረ ነገር እዩ። እቲ ዕርቂ ንዓኻትኩም ክብል እዩ መፂኡ ዘሎ። ከማኻትኩም ዝኣመሰሉ ካልኦት ኣብ ኮንቴይነር ዘለዉ ኤርትራውያን እውን እንተውፅኡ ድማ፣ በቃ እቲ ጽምዶ ሓደ ዝኾነ ነገር እኳ ሰሪሑ ኣሎ። ማለት ክሳብ ሕጂ ምንም ኣይገበረን ነይሩ። ንዓኻትኩም እኳስ ጽቡቕ መንገዲ ኮይኑልኩም ኣሎ። እንኳዕ ብሰላም ወጻኹም። እቶም ካልኦት እውን ስደድዎም ዝበሃል ዘሎ ከዓ ስደዱሎም። ናይ ሰበኽቲ ኩናት መጨረሻ ሰበር ዜና እዩ ኢሎም። ፍሉጥ እዩ። ትማሊ ኣነ እንዳነገርኩም ነይረ። ምሽብሻብ ከምዛ መርዓ ገለ ትጽበ ዘላ ሓንቲ ጓል ኣንስተይቲ ንክትምርዖ ምሽብሻብ እዮም እንዳገበሩ ጸኒሖም። ገለገሊኦም በዓል ሃይለ ደደቤት ወለ ገለ እንታይ ይበሃል ነይሮም? እቶም መራሕትናስ ክንደይ ከይዕገሱ፣ ሓላፍነት ዘይወሰዱሉ ገለገለ። ኖ ወይ፣ እዚ ትዕግስቲ እዚ የድልዮ እኮ እዩ ብመሰረቱ። ንኻልኦት ሰባት ኢልና ኣይኮንና ንዕገስ ዘለና፣ ንበዓልትና ኢና ንዕገስ ዘለና። ንበዓልትና ክንብል ማለት ንትግራይና ነታ ህዝቢ ክንብል ኢና ንዕገስ ዘለና ምሽ? እቲ ትዕግስቲ እዚ ብጣዕሚ ኣዝዩ ዋጋ ዘኽፍል ነገር ስለ ዝኾነ፣ ከም ክርቢት ስኢልካ ቀስ ኣቢልካ ንሽለይ ልኩስ ተብሎ ነገር ኣይኮነን። በቃ ብሓፂሩ እንድዩ ዝልኮስ። እቲ ኩናት ገለሲ ኩላዕ እንድሕር ተደልዩስ ብቐሊሉ እንዲ ሸጥ ኣቢሉ ብሓደ ጥይት እንዲ ገለ ዝጅመር፣ ግን ትዕግስቲ ዘድልዮ ጉዳይ ስለ ዝኾነ እዩ። ካብኡ ድሓር ግን ብሰናይ ንግሆ ሎሚ እንጀራ ፈጢራትሉ ንሱ ከዓ ሰበር ዜና ክብል ጀሚሩ። ሕቑ ይትሰበር። ሕዚ ዝረኸብናዮ ሰበር ዜና ኢና ሒዝና ቀሪብና ዘለና። በቃ ሰበር ነዚኣ እዩ ዝሰርሕ ነይሩ። ነዚኣ ክትብል ኢኻ መፂኻ። ዜናና፣ ጸላኢ ህዝቢ ትግራይ፣ ታሪኻዊ ጸላኢ ህዝቢ ትግራይ ኣብ ልዕሊ ሰራዊት ትግራይ ዕላዊ ዝኾነ ናይ ድሮን ጨፍጫፍ ጀሚሩ ኣሎ። ቅድም ኢሉ ዝተጀመረ፣ ኣብ ልዕሊ ህዝቢ ትግራይ፣ እዚ ግብረ ክፋእ፣ ግብረ እከ ናይ ጸላእቲ እናተተግበረ ዝጸንሐ ዋላ እንተኾነ፣ ሕዚ ግን ብዕሊ ኣብ ልዕሊ ሰራዊት ትግራይ ናይ ድሮን ጨፍጫፍ ገይሩ ኣሎ። እዚ ኣመልኪትና ዲቴይል ሓበሬታ ናባኹም ክነብል ኢና። ምሳና ጸኒሕኩም ምድላዋትና ክትካፈሉ በብዘለኹሞ ውዳበታትና ኣጠናኺርና እንኸደሉ ግዜ ስለ ዝኾነ፣ ነዚ እውን ዝምልከት እንሕልፎም መልእኽቲ ናብ ኩሉ ክተመሓላልፉ። በብዘለኹሞ ውዳበታትና እውን ክነጠንክር ስለ ዘለና፣ መረዳእታ ምንጪ ትቡና፣ ሰበር እንዳበልና፣ ዜና ዓወት፣ ዜና ፍሸላ ወዘተ ገለ ዝብሉ ነገራት እውን ሒዝና ክንመጽእ ስለ ንኾንና፣ ምኽንያቱ ብውሽጢ ንዓና ኢኹም ትህቡና፣ ነቶም ካልኦት ዩቲዩበራት ደኣ ኣበይ ከይረኽብዎ ነይሮም፣ ድሕረ ደጊም እታ እንጀራ ኣብዚ ኣላ፣ ገለ ገለ ዝዓይነቱ ወግዒ እዩ ናይ ሃይለ ደደቢት ክነግረኩም ማለት። ናብታ መግለጺ ንሕለፍ። እታ ስምምዕ ፕሪቶርያ ንትፈራምስ ኣይፈልጥን እዩ ይብለና ዘሎ። ንትፈራምስ ኣይፈልጥን፣ ንሕወሓት ኣይፈልጠካን እዩ፣ ንኣኻስ ኣይፈልጥን፣ ነታ ስምምዕ ኣየኽብርን ማለት ድማ እያ ንሳ። እቲ ፊርማ እውን ስለ እዩ፣ ስለ ህወሓት፣ ስለ ፌደራል መንግስቲ ተባሂሉ እቶም ዝኸዱ በቲ ኣምባሳደር ሬድዋን ነይሩ፣ ናትና ድማ ጌታቸው ዝፈረመ። ንሶም ንትካልስ ወኪሎም ዝፈረሙ ሰባት እምበር ናይ በይኖም ሕዚ ናይ ሬድዋንን ናይ ጌታቸው ዝበሃል ስምምዕ የለን። እሱ ናይ ውልቀ ሰባት ኮይኑ ካሊእ ዘረባ እዩ። መንግስቲ ኢትዮጵያ እዩ ከውፅኦም ዘለዎ። እንተዘይውፅዎም ክሳብ ሕዚ እውን ኣይውፅኦምን ናቱ ሓላፍነት እዩ። ንሶም እንተዘይወፂኦም ተመዛባላይ እውን ክምለስ ኣይኽእልን፣ ተሰደደ እውን ክምለስ ኣይኽእልን፣ ተባኣ ዘለውን ሓራ ክወፅእ ኣይኽእልን። መን እዩ ዝዕንቅፋ ዘሎ? ባዕሉ እቲ ማእኸላይ መንግስቲ። ሕዚ ንህወሓት ዝተባሃለ ናብ ወረርቲ እተው ክንብል ኣይንኽእልን። ብስሩ እውን ሓደ በቲ ስምዕነቱ ከምኡ ኣይኮነን። ናብ ወረርቲ እተው እውን ኣይበሃልን ስቕ ኢልካ እውን ማለት እዩ። ጌታቸው ከዓ ትፈልጦ እዩ። መራሒ ኣብዛ ግዜያዊ ምምሕዳር እውን ነይሩ፣ ይዘርግ እዩ ነይሩ። መጨረሻ እውን ያው ከም ጉጅለ ንሱ ጥራሕ ኣይኮነን፣ ከም ጉጅሉ ብሄራዊ ክሕደት ንብሎ ብቐጥታ ምስ ብልፅግና ዝሰርሕ ዘሎ እዩ። ናይ ብልፅግና ሽመኛ እዩ፣ ሚኒስተር እዩ። ስለዚ እዚ ወኪል ብልፅግና እምበር ወኪል ትግራይ እውን ክኾን ኣይኽእልን። ብዛዕባ ሉዓላውነት እንታይ ኢሉ ይዛረብ ናይ ትግራይ? ብዛዕባ ተመዛበልቲ እንታይ ይምልከቶ? ወገኑ ብልፅግና እዩ። እቲ ፀሓፋ ከይዱ ከይዱ እንታይ እዩ ዝብል? መፍትሒኡስ ኩናት እዩ ዝገብር መጨረሻ ማለት እዩ። መፍትሒኡ ሰላም ኣሸማግሉና ኣይኮነን ወይ ናብ ዘተ ኣእትውና ኣይኮነን። ባዕሪ ዕገስን እያ ትብል መእሰሪታ። ኣነ እኳ ከምዚ ኢለ ዕገስ ኣይክእልን። ስለዚ ፍለጡለይ እዩ። ስለዚ ዓለም ለኸ ማሕበረሰብ ኣብታ ፀቕጢ እዩ ካብኡ ንላዕሊ ማለት እቲ ዘረባ ይዝረብ ኣሎ፣ ግን ፀቕጢ ይጎድሎ ኢና ንብል ዘለና እምበር ትፈፀም እዩ በቃ። እታ ስምምዕ ፕሪቶርያ ትፈፀም ዝብል ነገር ኣብቲ ዓለም ለኸ ማሕበረሰብ እውን ኣሎ። ፅቡቕ ሓሳብ እዩ። እታ ስምምዕ ትፈፀም፣ ፀቕጢ ጌርካ ክትፍፀም ከዓ ፀቕጢ ክህሉ ኣለዎ። ናይ ዓለም ለኸ ማሕበረሰብ ፀቕጢ ማለት እዩ። ነቲ ስምምዕ ንክፍፀም ዕንቅፋት ዝኾነና ዘሎ ዝብል እዩ እቲ ዘረባ። ሕፅር ብዝበለ መልክዑ ነቲ ዝዕንቅፈና ዘሎ ዝብሎ ዘሎ ማእኸላይ መንግስቲ ማለት እዩ ፀቕጢ ግበሩሉ እታ ዘረባ። እዚኣ ከዓ ስምምዕ ፕሪቶርያ ትበሃል ሓቀይ ዶ? ክትፍረም ብጣዕሚ ብጣዕሚ ኢምፖርታንት ዝኾነት ውዕል ስለ ዝኾነት ነቲ ህዝቢ እውን ተምፅኣሉ በረከት ስለ ዘለዋ እዚኣ ክትፍረም ከዓ ክገብር ክኽእል ኣለዎ ህዝቢ ዓለም ዋላ እቲ ህዝብና ማለት እዩ። ብኡ መሰረት ከዓ ክንንቀሳቐስ ክንክእል ኣለና። ዌል ሴድ፣ ፅቡቕ ዘረባ። እሺ፣ ናብ ሰልጠነ ክንከድ ኢና። እዚ ጽምዶ ሰላም ኣይኮነን፣ ጽምዶ ኲናት እዩ። ከምኡ ዝበልናሉ ምኽንያት ከዓ ንርዱእ ነገር እዩ። እሞ ከዓ መጺኡ ከመይ ገይሩ ሰላም ከምጽእ? ፍትሒ ከይተረኽበ ዶ ሰላም ይርከብ እዩ? ኣዴኻ ዝተቐተለት ዓማጺ ሓፍትኻ ቀታሊ ኣዴኻሲ ከመይ ጌርካ ትሓቕፎ ትጥምጠሞ? ብቐዳማይ ደዊሉልካ ኣወል ስዒድ፣ በቃ ከምዚ ኣፍቃሪኣ ዝረኸበት ሕጉስ ትብል፣ ሽኽ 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 ትብል ነርካ። ኣወል ስዒድ ማለት ግን ቀታሊ ኣዴኻ እዩ። ኣወል ስዒድ ማለት ግን ኣብ ኣኽሱም ኣብ ልዕሊ ቁስልኻ ጨው ዝነስነሰ እዩ። ሕፍረት እኮ እዩ ዘየለ ደቂ ዓዲ። ብኡ ጽቡቕ እኮ ዝኸድ ነይሩ እቲ ስምምዕ ናይ ፕሪቶርያታት፣ ኣካይዳታቱ ጽቡቓት ነይሮም። ንኣብነት ብኣና ወገን ዝግበር ዕጥቂ ምፍታሕ ገለ ዝበሃል ተገይሩ ተፈጺሙ ጌርና ኢና ኢሎም። ንዓና ይኽሰና ንሱ ማለት እዩ ተመሊሱ። DDR ዝበሃሉ እውን ነቶም ዝንቀሳቐሱ ዝጸንሑ ፍሉያት እውን እግሪ ናይ ምትካል ስራሕ ይስራሕ ነይሩ። ዝተወሰና ከዓ ርዳእታ፣ መብራህቲ፣ ባንኪ ገለ ዝመሳሰላ ኣገልግሎታት ነይረን፣ ተመሊሰን ነይረን። ብድሕሪኡ ኣወል ስዒድ ዝሓዞ ነገር ሕንካሮ እዩ። በቃ ኣወል ስዒድ ከምኡ እዩ፣ ምንም ዝተፈለየ ነገር የብሉን። ሕዚ ብቐዳማይ ወልቃይት ኣበይ ከም ዘላ ኣይፈልጥን። ኣብ ፀሓይ ድያስ ወይስ ኣብ ወለጋ ድያ ገለመለ ኢልዎ። ኣነ ጌታቸው ዝበሃል ሰብኣይ ሰትዩ ድዩ ዝመፅእ ወይስ ተፀሊሉ ድዩ ዘሎ ኣይተረደአንን። ናብ ምፅብፃብ ተኣቲና እስኻ ኣይትፈልጦ እንትኸውን እምበር ክሳዕ ቀልቀል ደባት መሬት ትግራይ እዩ። ንሱ ኣይፈልጥን እየ ኣበይ ከም ዘላ፣ ዘይፈልጡ እዮም ዘመሓድርዋ እዩ ዝብል። እቶም ዘመሓድርዋ ሲ ኣይፈልጡን እዮም። እቶም ከምዚ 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 ኢሎም ዝማጎቱ ዘለዉ ሰባት ሲ ኣይፈልጡን እምበር ኣነ ኣይፈልጣን ኣይኮነን ኢሉ። እቲ ዘረባ ማለት እየ። ማለት ናብ ደደስ ዝበለካ እቲ ናቱ ዘረባ ተሽርፎ ትኽእል እኮ ኢኻ፣ መሰልካ እዩ። ግን እቲ ንሱ ዘየበሉ ነገር ከም ዝበሎ ምሲልካ ስኢልካ ናይ ሓሰታ እዩ ዝበሃል ሚድያ ኣይተቕርብ። ትግርኛ ይዛረብ እቲ መሬት። ናብ ምፅብፃብ ተኣቲና። መሬትና ብጣዕሚ እባ ንፈልጦ። መተማ እባ መሬትና ንፈልጦ እባ። ምግላብ ፈረስ መሬት እባ ንፈልጦ። ብሙሉእ እባ ንፈልጦ እቲ መሬት ትግራይ። ሕዚ እሶም ጸሚቖም ኣብታ ቅድሚ ሕዚ ዝጸንሐት ትግራይ እውን ዘይንፈልጣ ዝብሉና ዘለዉ እሳ ንኸሕድጉ እንድዮም እቲ ሓሳብ። ኣይሕደግን፣ ክሕደግ ኣይኽእል። መሬትና ክትሕድግ ብጉልበት ክውሰድ ኣይኽእል። ውድብ ህወሓት ይሰዓር እዩ ማለት ዘበት እዩ። ሕዚ እውን ኣርባዕተ ነጥቢ የቕምጥ። እዚኣ ትብል ነርካ ኢሉ ክቐትል ዝመጽእ ከዓነ ቀሺ ደሳለይ ወልደ ገብርኤል ወይ ከዓ ቀሺ ሓበኖም ይበሃል። ዘይሴሰይ እክልየ ኣንስኣ ሰኮና ሆላ ኢልየ ሰብ ዝገበሮም ክንደይ ቤት ትምህርቲ ነይሩ፣ ክንደይ ሕክምና ነይሩ፣ ውድብ እንተይመፀ። ስለዚ ብጣዕሚ ኣፀጋሚ ሓሳባት እኒአዎ። ሓሳባቶም እንተዘመዓራርዩ ንህወሓት ምፅራፍ ማለት ንህዝቢ ትግራይ ምፅራፍ ምዃኑ ክፈልጡ ኣለዎም፣ ክፈልጡ ኣለዎም። ህዝቢ ትግራይ ድማ ዝፅረፍ ኣይኮነን። ገሊኡ ሰለስተ፣ ገሊኡ ኣርባዕተ፣ ከም በጊዕ ዓውደ ዓመት በብ20 ዓመት ደቁ እናቐረበ ዝቃለስ ዘሎ እዩ። ንፅባሕ እውን ድልው እዩ። ኣራይ፣ ጎይታ ምህረይ ማለት እዩ። ቀሺ ሓበኖም ባዕሎም ስሞም ከም ዝነገሩና እንተኾይኑ እቲ ፀገሞም ምድጋፎም ኣይኮነን፣ ምድጋፍ መሰሎም፣ መሰሎም መንፈረቓን እዩ። ኣቃሊሶም ደቀይ ኣቃሊሰ ይብሉ ኣለዉ። ግን ከም በጊዕ ዓውደ ዓመት በብ20 ዓመት ደቅና ንህብ ኣለና ዶ ኢሎም፣ ግን ዋላ ንፅባሕ እውን ክንህብ ኢና እዮም። ስለዚ ከም በጊዕ ዓውደ ዓመት ደቅና ንህብ ኣለና በብ20 ዓመት፣ እዚ ማለት መረረት እዩ። መረረት ክብለኩም ከለኹስ ንምንታይ ኢና በብ20 ዓመት ንመውት እዩ ነይሩ ሓቀይ ዶ? ግን ፅባሕ እውን እንተኢልኩም ክንህብ ኢና ከዓ ኢሎም መሊሶም እንደገና። እቲ ዘረብኦም ባዕሉ ተሓዋዊስዎም እዩ፣ ኣብ ስምዒት እዩ። ሰቢዱ እዩ ተወዲኦም ደቂ ኢሎም ከይሓስቡ። ምናልባሽ እዚ ክንድዚ ተቃሊስና ግዛዕ ምዛዕ እየ ዘይፈትዎ እምበር ሕዚ እውን ኣለና፣ ትማሊ እውን እኔና ማለት እዩ። ኣለኹም ላ ባዕልኹም። እሺ፣ ጽቡቕ እዩ። ባዕልኹም ተቃለሱላ። ንስኹም ቀሺ ኢኹም መቸስ ክሳብ ሕጂ እውን ገድሊ ኣየገድደኩም። ቀሺ ዝኾነ ኣየገድድን ነይሩ። ናይ ቤተ ክርስቲያን ዘገልግል ኣየገድድን ነይሩ። ቀሺ እየ ዝብል ምኽንያት እውን ኣለኩም። ሽዑ በዛ ደብሪ መንከዓጥና ኢልኩም ክትተርፉ ኢኹም ማለት እዩ። ዝኾነ ግን ካሊእ ሰብ ይኽውዳእ። እዚ ኸ ሓቂ ድዩ ኣቱም ሰባት እዩ እቲ ጉዳይ? እዚ ብጣዕሚ ዘገርም ዝኾነ ዘረባ ኣሎ እሞ ስምዕዎ። ኣብ ዶባት የመንን ስዑዲ ዓረብን ዝርከቡ ተጋሩ ባንዴራ ትግራይ ተኺሎም ክላሽን ተዓጢቖም እናሰዓስዑ ዘርኢ ቪድዮ መዘራረቢ ኮይኑ። እዚ የመናውያን ናብ ማሕበራዊ ሚድያ ዝሰደድዎ ቪድዮ ስግኣት ከም ዝኾንዎምን ክወፅሎም ከም ዝደልዩን ይገልጹ። ናይ እዚኦም ይሓይሽ ካብቶም ሓራ መሬት ኢና ኢሎም ዘሎ። እዚኦም ሓራ ኣለዉ ናይ ሓቂ። ከምዚ ዝበለ ታሪኽማ በቃ ክንርኢ ኤክስፔክት ኣይገበርናን፣ ግን ሳርፕራይዝ እዩ። ናይቶም ሓራ ኢና ኢሎም ዘለዉ ኣብዚ ማለት እዩ። ኣብ ሓራ ዘየለዉ እዚኦም ሓራ ኣለዉ። ዝሓሸ ብስሩ እቲ ቦታ እውን ክንርኢ ከለና ነፃ እኒሄ። እዚ ተዘይኸውን ነይሩ ክሳብ ክንደዚ ነፃነት ኣይምረኸቡን ማለት እዩ። ኣብ የመን እዮም ዝበሃሉ ዘለዉ፣ ትሪእዎም ኣለኹም ከዓ ተዓጢቖም እኒሄው። እምበኣ እሞ መንገዲ ባሕሪ ድኾን ኣትፈጥረልና ትኾነ ፈጣሪ። ወይ ለብዘበን ኣታ እምበር እቲ ሕመስማሶስ ብጣዕሚ እዩ ዝገርም። ባይዘወይ ኣነ እውን ይርደኒ ዘሎ እቲ ነገራት፣ እቲ ሽግራት ማለት እዩ። እሺ። የሕዋትና ማለት እዩ። ኣብ ከባቢ ዓጠቕ ወይ ከዓ የመን ውሽጢ ኮይኑ ኣብ ከባቢ ዓጠቕ ዝበሃል ቦታ እዮም ዝርከቡ። ስለዚ ኣብዚ ሕዚ ሰዓት ኣብ ሓደጋ ኢና ንርከብ። ወታደራት የመን ብዙሓት ሓበሻ ቀቲሎምልና ኣለዉ። ከምኡ እውን ንሕና ሳልሳይ መዓልቲ ጌርና ኣለና ብዘይ ምንም ዝብላዕ፣ ኣብ ከቢድ ኩነታት ኢና ዘለና። እዚ ብጣዕሚ ፍልይ ዝበለን ዝገርምን ጉዳይ እዩ። ኤኒወይስ ማለት እዩ፣ ብዛዕባ እዚ ጉዳይ እዚ ሓሳብኩም ግለፁ ማለት እዩ። እቶም የመናውያን ዕጡቓት ሓይሊ ርኢና ኢሎም ነቶም ካልኦት ዘለዉ ሲቪላውያን ማለት እዩ እዮም ዘጨናንቕዎምን ዝቐትልዎም ዘለዉ፣ ግፍዒ ዘብፅሕሎም ዘለዉ። ንምንታይ? ፈሪሖም ስለ ዘለዉ ማለት እዩ። እንታይ ገብሩ እዮም ከይዶም እዞም ዕጡቓት ሓይሊ እዚኣቶም? ብስሩ ታቦት እዮም፣ ኣብኡ ዶ እዮም ተዓጢቖም ገለገለ ዝብል ኣይፍለጥን። እንተኾነ ግን ዝገርም በቃ እዚ ፍሉይ ግደፎ። ግን ዋላ ሓንቲ ምንም ክትብሎ ኣይትኽእልን ኢኻ፣ ብኸመይ ከም ተጀመረ ስለ ዘይተፈለጠ እቲ ጉዳይ ማለት እዩ። ምስ ዓመፅዎም ድዮም ናብ ከምዚ ዓይነት ጉዳይ ኣትዮም? ብስሩን ካሊእ ዕላማ ድዩ ዘለዎ እቲ ጉዳይ? ብስሩን ከምኡ ኣብኡ ሲ ካልኦት ዕጡቓት ሓይልታት ከምዚ ናይ ሁቱ ቱሲ ገለ ዝበሃሉ ካልኦት ዲና ንሕና መን ነበሮም እዞም ዕጡቓት የመንን ሁቱን ዝበሃሉ ኣለዉ ምሽ? ከምኣቶም ዲና ክነምፅእ ገለ ተባሂሉ ምዃኑ ኣይፍለጥን። እዚ ኣዝዩ ኣዝዩ ዝገርም ነገር እዩ። ልዋም ቅነ ክኾነልኩም እየ ዝምነ። ናይ ሎማዓንቲ ቪድዮ ፅቡቕ እንድሕር ደኣ ኮይኑ ፅቡቕ፣ ሕማቕ እንተኾይኑ ከዓ ሕማቕ ክትብሉ መሰል ኣለኩም። ቻው፣ ዳሕና ቀንዩታ። ሳብስክራይብ ግበሩ። እንታይ ኢኹም? ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።